ሪ መስገን ሕጽር ዝበለት መልእኽታዊት ግጥሚ ኣላትኒ እሞ ጽኒልኩም ክሰምዑኒ ብትሕትና ሓተኩም ክብርን እግዚኣብሔር ይኹን። እግዚኣብሔር ዝበሎ እዩ ዝኸውን። ኣምላኽና ኣብ ሰማያት እዩ ዝነብር፣ ኩሉ ዝኽእል፣ ንኹሉ ዝፈልጥ፣ እንተ ተቖጢዑ ብኹርኡ ዝበልዕ፣ እንተ ተተመለሰ ህዝቡ ናብ ገነት ዝሰርዕ፣ ተወዳዳሪ ዘይብሉ ካብ ዘለዓለም ንዘለዓለም፣ ዓብዪ ሰፊሕ ኣእምሩ ቀዲሕካ ዘይቅለም፣ ኩሉ ግዜ ትድነቕ መመሊስካ ትግረም፣ እግዚኣብሔር ዝበሎ እዩ ዝኸውን። ባህርኡ ከም ባህሪ ሰብ ዘይኮነ፣ ሓሳቡ ዘይቅይር ሓንሳብ ምስ በየነ፣ መንዩ ከም ኣምላኽ ክኸውን ዝገበረ ዝፈተነ፣ እግዚኣብሔር ዝበሎ እዩ ዝኸውን። ግዜን ኩነታትን ክቀያየር ንሱ ግን ዘይቅየር፣ ኩሉ ክሓልፍ ብወለዶ ክትካእ ቃሉ ግን ጸኒዑ ዝነብር፣ ሓድሽ ዝገብር ዝሰርሕ ኩሉ ነገር ዝፈጥር፣ ንደቁ ከይተዛረበ ወላ ሓንቲ ነገር እኳ ዘይገብር፣ ንሱ ዝበሎ እዩ ዝገብር። እግዚኣብሔር ዝበሎ እዩ ዝኸውን። ሕጂ እውን እግዚኣብሔር ብኹነታት ዘይደክም፣ ብዓመፅ ህዝቡ ዝጉሂ ግና ምሕረት ዝገብር፣ ኩሉ ግዜ ንዑ ንዑ ተመለሱ ኽብል ዝነብር፣ ባህርዩ ንሱ ትሑት ልዕሊ ኩሉ ዘፍቅር። ተመስገን ንዑ ነመስግኖ ቅድሚ ኩሉ ነገር፣ ብምስጋና ንእተዎ ብኣምልኾ ብመዝሙር፣ ምሕረቱ ብዙሕ እዩ ውዕለቱ ዘይቁፀር፣ ተንስእ ተዳሎ ቅዱስ ህዝቢ፣ ድምፅኻ ስምዕ ስለቲ ዝመጽእ ዓብዪ ኽብሪ፣ ተስፋ ቓሉ ኽፍጸም እዩ ብዕሊ፣ ወዲ ሰብ ኣይኮነን ከም ሰብ ከይርስዕ፣ ቃሉ ልኢኹ መንፈስካ ዝረትዕ። ክብሪ ንእግዚኣብሔር ይኹን። ኣሜን።